ነብሰይ ኣቲ ነብሲ ክደልየኪ ዋላ የምሰይ ይዕረበኒ ኣብ ዝኸድክዎ ኣነ ምዃን ዋጋ ኣለዎ ኣነ ምዃን ዋጋ ኣለዎ ዝሕሸኒ ሰሚዐ ልበይ ክደልየኪ ኣቲ ነብሰይ ካልእ የለን ዘሕምቐኒ ነብሰይ ምድላይ ዋይ ዝኸብደኒ ነብሰይ ምድላይ ዋይ ዝኸብደኒ ባህጊ ኣልቦ ዝምዊንታ ኣሎ ድዩ ሰብ መወዳእታ ገለ ኣለኒ እዚ ዘይበልክዎ ነብሰይ ክደሊ ከማዕድዎ ሰብ ዘይፍጠር ብዘይገለ ግዜይ ዝወስድ ክሳብ ዝልለ ነብሰይ ክደልያ በዛ ነብሰይ ክረኽባየ ናተይ እምበረይ ክረኽባየ ናተይ እምበረይ። ኣርእስቲ ነብሰ ምድላይ። ንዝኾነ ፍጡር ኣምላኽ ሓደ መነባበሪኡ ዝኾኖ ክእለት ኣብ ውሽጡ ኣቐሚጡ እዩ ፈጢሩ። በየን ዝመጽእ ተሓሊበ ወዲ ሓብተይስ እምበር ተኾርምዩ እዩ ዘሎ። ርካስ ካብ ብሉድ ኣይኮንኳን ኣይጋላበጥን እየ ጽቡቕ ኢላ ኣቕሳይ ዶ ይበልካኒ ንስያፍ ኣትየ ንስያፍ ክድቅስ የልካኒ። እንድዒ ተልክኒ እሞ ስቕ ኢልኪ ስምዕኒ። ኣቲ ጓል ነጺልክኒ ዘይኮነ። እታ ኣቦኡ ርእሱ ዝንቕነቐላ ዝነበረት ጓል እንታይ ዝኾነት እያ? ኣብርሃለይ ምንሽሪ ሒዘስ ድርብ በረኻ ዓደይ። ኮንኩ የብለይን ሊንዳ። ካብዚ ንላዕሊ እንታይ ክትውስኽ ደሊኻ? ዓንዲ ሕቖኻ፣ እግርኻ፣ ርእስኻ። ሬታ፣ ምስ ወዳእኽን ንጸውዓ ንፍቲ ኣለኹ። ጋህ ምባል። ኣቕሊልዎ ኣሎ ስታሕምሊ ኢላኪ። ዘይምልከተኪ። ይኣክል እባ፣ ሰላምና ሃባና። እንታይ ቆልዑት ምቅያር እዩ እዚ? ንስኺ ኮፍ በሊ። ሩታ ሓንሳእ ንፋስ ውሰዲ። ይሓይሽ። ኣይምልከተንን እዩ ሓቀይ። ወያል። ኣብዚሕኪ እቲ ሙሉእ መዓልቲ ዕዳጋ እኽሊ ክትሓርሶ ዝወዓለት እንታይ ክትበቕድ ድያ? መን ተኾለለት? ሓደ ጎን ሰሚዐ ወላ ሓደ ኮን ጽበየኒ? ሱቕ ክብል? ከም ዘይምልከተኒ ሰሚዐ ክሳሕምል? ሚሊ ናሆም እኮ እዩ። ለይትን ቀትርን ካብ ልበይ ርእሰይ ምውጻእ ኣቢኒ ዘሎ ናሆም። ኡይ! ሊድያ እንታይ ክትኾኒ ዘለኺ? ኡይ! ብዕኻ ብህይወቱ ከሎ እንድዒ እኮ ኢለ። እንድዒ ርዳእኪ? እንድዒ! ኪደ። ናበይ ኢኺ? ኣስቴር! ነጸላ ኣቐብልኒ! ኣቲ ሊድያ! እዛ ቆልዓ ደሓን ድያ? እንታይ ኾንኪ? ኢዳ እንድያ ዓቢዳትና ተቑንጨይ። ትንግጥሞ ድዩ? ከፊፍ እንድያ ባዕላ። ባዕለይ ደሓን ከረጋግእ፣ ስቕ ጥራይ ገዛ ከእትዎ። ሕራይ። ስማዕ፣ ስማዕ። ስምዓኒ። ዋኬ። ኣንታ ስምዓኒ። ኣቲ ጓል ግደፊ። ኣንታ በጃኻ ስምዓኒ። ኣንታ ንዓ ስምዓኒ በጃኻ። ኣቲ ጓል ግደፊ። ኣንታ በጃኻ ስምዓኒ። ኣቲ እንታይ ክትብል ዘለኺ? ኣንታ ካንዲኻ እቲ እዝንኻ ረጊጥካዮ? ግደፍ በራኺ። ክሰምዓኒ መሰል ዘለኒ በዓልቲ ቤትካ እኮ እየ። ትም በልና ግደፍና በጃኺ ኢለኪ። በራኺ። ኣብራኽኩም ሎቓ? ወይ! ምክኤል ዓድና ኸ? ነዘን ኣብራኸይ? ኣትወ። ዋ። ሓሰር ግዳ ኣትዎ እቲ እዝና። ይ? ጻንዓ ክሎ ብለኪ። እንታይ ወሪድኒ? እንታይ እሞ ፈሊጠ? እዚ ኩሉ ሙሉእ መዓልቲ ዓንገረር ክብል ውዒለ ደኣ እሞ ትጸምኒ? ናብኡ ገጸ ኣይከድኩን። ገዛ ጥርሑ ተሪፉ፣ ገረውረው ኢሉ እሞ፣ ዋላ ንሓደ ሰሙን ደሃይ ዓዲ ጌርካ ምጻእ እየ ዝበልኩ። ደግመለይ ከኣ። ዘይሰድድ ጉዳይ ኣለኒ። ትንፋስ ወዲ ሓትነይ ገዲፈ ተንከስ ከም ዘይብል ክነግረኪ ትውዓልኩ። ቋንቋ ትግርኛ ዘይኮነን። እሞ ንሕና ኸ እንታይ ንኹን እብለካ? እሱ ኸ እንታይ ይኹን? እሞ እቲ ግዜ ማቐለና። ሓደ ዓይንኻ ንዑ፣ ሓደ ዓይንኻ ንዓና ርእ እብለካ ኣለኹ። ዕጫቲ። ወይ! ቁልቁል ዝኣፉ። ብሓደ ወዲ ሓትነይ ዝመጸኒ ከም ዘይፈቱ እናፈለጥክ ደኣ እሞ ምኒን ጓሃ ንምውሳኽ ድዩ? በራኺ ምሳይ ኣለኻን። ኣይ ምስኡ፣ ኣይ ምስ ጥቑኡ ይትግበሮ እቲ ዕላል። ጥሪት ኣያ ስኢነን፣ ፈቐዶ ከም ደቂ ዛግራ ፋሕ ክብላ፣ ኣዋርሕ ዝተጻዓሮ ኣእካል ኣደዳ ንፋስን ጸሓይን ክኸውን። ኣረ ምንታይ እንታይ ክንከውን ኢኻ ትጽበየና ዘለኻ? ልዕሊ ትንፋስ ወዲ ሓትነይ ዝሰርዖ ዋላ ሓደ ጥሪት የብለና ትጓል። ኪዲ ጥራይ ኣውቶቡስ ሰሪርኪ ዓዲ ኪዲ። ከም ትኸውን ግበርዮ። ዋ፣ በራኺ ንዓ እባ ስምዓኒ። ዋታ ንዓ። ዋ፣ ኣታ በጃኻ። ደሓን ዶ ውዒልካ እሞ? ዶክተር። ከመይ ውዒልካ? ደሓን ዲኻ? ጽቡቕ። ደሓን ዳኒ ትከታተል ኣለኻ? እወ፣ እከታተል ኣለኹ። ኦኬ፣ ጽቡቕ። ዝኾነ ነገራት ከጋጥም ከሎ ከኣ ንርስ ኣላ። እወ። ንዓ ጽባሕ እውን ክከታተለካ እየ። ኦኬ። ኦ፣ ደሓን እንዲኻ ደኣ ሕጂ ደኣ? እወ፣ ጽቡቕ። ቴንክ ዩ። በቃ ደሓን ዝኾነ ተሎ ክምለሰካ እየ። ኣረ ዶክተር። ሰላም ዶክተር። ሰላም። ዓርኪ ናሆም እየ። ዓርኪ ናሆም ዲኻ? እወ፣ እቲ ክትንፋስ ዕሩኽ ከማን። ከመይ ኮይኑ ዶክተር፣ ደሓን ድዩ? ደሓን እዩ፣ ቁሩብ ናይ ሕቖ ማህረምቲ ገይሩ ኣሎ። መድሃኒት ገለ ስለ ንወደልና ደሓን ኣሎ። ክሓተካ እንዶ፣ እዚ ወዲ ተባኣሳይ ድዩ? 10 ግዜ ኣብዚ ሕክምና ተሃሪሙ ክመላለስ ርእየ ኣለኹ። ዘይኮነ፣ ነብሱ ክረክብ እዩ በቃ እዚ ኩሉ ሽግር። ነብሱ ክደሊ? እንታይ ማለት ነብስኻ ምድላይ? እወ ዶክተር፣ ሓንቲ ሓሳብ ኣላ፣ ከምዚ ነብስኻ ምድላይ ገለ ትብል። በቃ ሞያዊ ክኸውን፣ ነታ ሞያ፣ ሓንቲ ሞያ፣ ናተይ ዝብላ ሞያ ክሕዝ ስለ ዝደለየ እዩ እዚ ኩሉ ሽግር ዘጋጥሞ ዘሎ። ነብስኻ ምድላይ እኳ ብሜላ ደኣ እምበር ሃጸፍጸፍ እንዳበልካ ኣይኮነን። ብዓቢኡ እውን ህይወት ምስኣን ኣሎ። እሱስ። ብዝኾነ ሕጂ ደሓን ዶክተር? ደሓን እዩ። ንሕና ብዓቢኡ ኣብ ሕክምና ንገብረሉ ስለ ዘለና፣ ንስኹም ከኣ ኣተባብዕዎ፣ ሓግዝዎ፣ ክሓዊ እዩ። ቴንክ ዩ፣ ቴንክ ዩ ዶክተር። ኦራይት፣ ቴንክ ዩ፣ ቴንክ ዩ። ኢታኖ! ኣበይ ዘላ እዚኣ ክትእለ ኣለዋ፣ ሓቁ እንድዩ። ትም በል ስደ። ዋ። ብሓደ ኣፊቱ በሎ ክተፅላሎ። በይኑ ኮይኑ ሲ? በይኑ ኮይኑ ክፃወተሉ ሰብኣይ? ኣንታ ትም ዘይትብል። ደሓርከ? ሰብ ዘይብሉ ዘመሲልዋ እቲ? ኣንታ ትም እንዶ በላ። ስቕ ጥራይ በሊ። ዓርበካ። ግደፍያ ጥራይ። ዓቕሊ እንተገበርካ ይሓይሽ። ዝገብሮ ባዕለይ ይፈልጦ፣ ስቕ ጥራይ በሊ። ትም በል። ወይ፣ እንታይ ገበርናካ ወደይ? ስቕ በል ሓንሳብ ዓርበና። ወይ፣ ረከካለይ። ስምዕኒ እንዶ ቤተይ፣ ብዛዕባ ናሆም እስከ ገለ ኣዕልልኒ። ተደጋጋሚ ማህረምቲ፣ ሓደጋ ገለ በዝሕ ኣሎ። እንታይ እቲ ሽግር እስከ ገለ ክትብልኒ ትኽእሊ ዶ? እንታይ ድዩ መሲልካ ዶክተር? ናሆም ኣብ ውሽጡ ሓደ ዓቢ ተውህቦ ኣለዎ። ነቲ ዘለዎ ተውህቦ ድማ ደልዩ መታን ክረኽቦ ነብስኻ ድለ ኢሉዮ። ንሱ ግን ነቲ ነብስኻ ምድላይ ሰሪሕካ ገንዘብ ምምጻእ መሲልዎ ኣብ ብዙሕ ስራሓት ክኣቱ ብዙሕ ሓደጋታት የጋጥሞ ኣሎ። ሕጂ ኸኣ ካብኡ ዝኸፍአ። እስከ ቀጽሊ። ንሱ እዩ ዶክተር በቃ። እወ፣ ከም ዝበልክዮ ናይ ዓንዲ ሕቖ እንድዩ ማህረምቲ ገይሩ ዘሎ። ግን እዚ ኸኣ ንሕና እቲ ዝከኣለና ሕክምና ጌርናሉ ኣለና። እዚ ኸኣ ብምንቅስቓሳትን ብስፖርትን ክፍወስ ስለ ዝኽእል፣ ንስኺ ኣብ ጎኑ ኩኒ። ሓግዝዮ፣ ሞራል ሃብዎ። እሞ ዶክተረይ ክወጽእ ተስፋ ኣለዎ ድዩ? እወ፣ ደሓን እዩ። ክወጽእ ይኽእል እዩ። ሕጂ እቲ ንሕና እቲ ዝከኣለና ትሪት ሕክምናዊ ታሽም ጌርናሉ ስለ ዘለና፣ ንስኹም ክትወስድዎ ትኽእሉ ኢኹም። እቲ ሽግር ይበሃል እዩ። ክወጽእ እዩ። ኦኬ፣ ሓራይ ዶክተር፣ ኦኬ፣ ቴንክ ዩ፣ ሓራይ፣ ቴንክ ዩ፣ ሓራይ፣ ብጣዕሚ ሓራይ፣ ቻው። በል ንዓናይ እምበር፣ መፍትሒ እኮ ሂቡና ኣሎ፣ ገዛ ክፈትዎ ኢሉ። እምበል ስደ፣ እንታይ ክንከደልና ጥራይ ገዛ እያ። ንስኺ ተደለኺ ኺዲ። ኦይ። ኣነ ኣብዚኣ ክሓድር። ንሱ ተደኒሱ። ወዲ ብሆስፒታል ተደርብዩ ወደይ እንታይ እዩ? ኣታ እንታይ እሞ ክንገብር ኢና? ወዲ ምውቲ ሓፍተይ እምበር እዩ። እታ ሓፍተይ እምበር እያ ገዛ ጽልምት ቢላቶም። ደሓን ብጸልማት ተጎቢኡ ገዛ። ወየነ። ስቕ ጥራይ በሊ። እይ፣ ወይኔ። ትርእየኒ እዛ ስርኤል። እንታይ ዘረባ ኢኻ ነብስኻ ድለ ኢልካ ዘረባ? እንታይ ማለት ኢኻ እቲ ነብስኻ ድለ ኢልካ ዘረባ ወደይ? እንታይ እሞ ፈሊጠላ? ብሓደ ኣፊቱ በይኑ ከም ተፈጥረሲ ዕንክሊል ተብሎ? ዕንክሊል ስራሐያ እባ በላ እዚኣሲ። ቁርሕቲ፣ ቁርሕቲ እያ ቁርሕቲ። ወዲ ምውቲ ሓፍተይ እባ ተጻዊታትሉ ደደይብሉ ረኺባ። ወይነ። በይኑ መሲልዋ፣ ሰብ ዘይብሉ እንዲ መሲልዋ ነይሩ። ኣለኹልካ ሕጂ ወዲ ሓትነይ ኣለኹ። ኣለኹ ባዕለይ። ወይነ እዚ ብርሃነይ ተደኒሱ እምበር ኣታ ሰብኣይ እንዲ ነይሩ። መጺልካ ኣሎ ወዲ ሓትነይ። መጺልካ ኣሎ በራኺ። ሰብ ዘይብልካ መሲልዋ ነይሩ እዛ እስራኤል። ወይነ ተካል። ዓጀብ ተይልና ትርእየኒ እያ። ካን ኣቦን ወድን ኣስቢጣላ ደርብያቶምሲ ባህ ኢልዋ ማለት ድዩ? ክትርእየኒ እያ። ከምኦም ተተደርብያ በራኺ ኣይኮንኩን። ጓላን ወዳን ከፍልጣ እየ ሎሚ። ኦይ፣ ኣታ ትም ዘይትብል። ኡቱፍ። ኬፍ ሰዓት። ታዲያ ዓንተ መጺእካ እንዲ ስኢነ። ጸሓይ ክጽሎኒ ደገ ወጽየ። ጸሊኤ እዚ ውሽጢ በጃኻ። ጸሓይ ምጽላም እንታይ ዓብዪ ተኻይድሽ? ነብስኻ እዚ ናይ ጸሓይ ቻርጅ ገለ ለሚዲ። ነቲ ልምዲ ክቕይር እኮ እየ እሞ ኮለል ዝብል ዘለኹ። ንነብስኻ ምድላይ ገለ ትብሎ ድዩ? እወ፣ እንድሕር ነብሰይ ረኺበያ እኮ፣ እቲ ብገዛውትና ኮንካ ቻርጅ ምምላእ ተቋሪጹ ኣሎ ማለት እዩ። በጃኻ እዛ ሕክያ ንኸሊ። እንታይ ኮይንና ንገድፎ? ዋ፣ ምሳኻ ዶ ኣይኮንኩን ዝዛረብ ዘለኹ? ንገረኒ እባ። ክሰምዓ ስለ ዘይደሊ፣ ንኸልያ በቃ። ክሰምዓ ኣይደልን እየ። እወ፣ ይትረፍ ክሰምዓ ክዛረበላ እውን ኣይደልን። ዋ፣ ንስኻ ዶ ኣይኮንካን እቲ መንገዲ ትነግረኒ ነይርካ? ንስኻ ናብ ዝሓበርካኒ ዶ ኣይኮንኩን ዝኸይድ ነይረ? እንታይ ደኣ ሕጂ ትም መሪጽካ? ትም ክብል ኣይኮንኩን ዝብል። እንታይ ደኣ? ብዛዕባ እዛ ጉዳይ ግን ምዝራብ ኣየድልየንን ይብለካ ኣለኹ። ዋ፣ ብዛዕባ ነብሰ ምድላይ ዘይምዝራብ ማለት እኮ ትም ምባል ማለት እዩ ንዓይ። ትፈልጥ ኢኻ ምሽ? ኣነ ኸኣ ናባኻ ምቕራብ ዘይስርሐይ ኢና። ታውቂ ኢኻ እባ ትሃድም ዘለኻ? ቤቲ ትጎየኒ ስለ ዘላ። ቤቲ? እወ። ኩሉ ናይ ሓደጋኻ ተሓታትነት ናባይ ምስ ኣውረደቶ፣ ምህራብ ኣይኮነን ካልእ ተገበርኩ ከማን ዝውሕደኒ ኣይኮነን። እንታይ ኢኻ እባ ትብለኒ ዘለኻ? ናሆም። ብዝርዳእካ ቋንቋ ንገረኒ። ዋታ ወዲ? ኣቤት። ካብ እዚ እዛ ተወዲ ክነግረካ? ሕራይ። ቤቲ፣ ናሆም ብሰንክኻ ኣብ ሓደጋ ኣቱ ስለ ዘሎ፣ ካብ ናሆም ርሓቕ ኢላትኒ። ከምዚ ኢላትኒ እንታይ ክገብር እየ እስኪ ክቐርበካ? ትበል ነገር ኣገድሰኒ ስለ ዝኾነ ንዓይ ክትብል ተቐርበኒ። ንዓኻ ከም ዝገበርክዎ እንድዩ እሞ ሓደጋ ኣምፂኡለይ ዝብለካ ዘሎ። ከምዚ ዓይነት ምስፋይ ዘየለ። ቤቲ? እወ፣ እዛ ቃል ሽም ነጊራ ድያ ተላልያትካ? ኣይኮነን፣ ቤቲ ኢላ እምበር ተላልያትና ኢላ። እሞ እሳ እያ፣ ከምዚኣ ትቐጥን ትእዛዝ ከማን የላን። ካብ ናሆም ርሓቕ። ካባይ ምርሓቕን ዘይምርሓቕን ዝውስኖ ኣነ እየ። ኣዚኻ ሕጂ ስለ ተገድሰኒ ኸኣ ምሳይ ክትህሉ እየ ዝደሊ። እንታይ ስለ ዘሎ? ካብታ ናይ ቅድሚ ሕጂ ብዝለዓለ ነብሰይ ክደሊ ክጽዕር ስለ ዝኾንኩ። እዋ፣ ከምዚ ኢልካ ከለኻ? እይ እሞ፣ ከምዚ ኢለ ክነብር። ኣሻቕለት የብልካ ደኣ ኬፍታኻ። ወረግ ሓንቲ ሽቁል ነይራ። እንታይ? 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 ሽቁል ኣላ፣ ገለ ዓይነት ሽቁል። ኣታ ወዲ ቤት ግን ከይትሕክያ ከይተባእሰና ነግረካ። ኣይነግረን እየ፣ ኣጆኻ፣ ኣጆኻ፣ ኣይነግረን እየ፣ ኣጆኻ፣ ንገር። ገለ ዓይነት እያ፣ ገለ ዓይነት ይብለካ ኣሎ። በዚ ቁማር፣ በዚ ቁማር። ከምታ ናይ ሓደ መዓልቲ ሽቁል። ኣይኣምነካን እየ። ኣታ ትዛረብ ዘለኻ ሰብ ጥራይ በል፣ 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 ጥራይ ዓቢኻ ካብዚኣ ውጻእ እምበር። ክገርመካ ሕጂ ማራ እያ ሓወየ። ፍትለ፣ ፍትለ ክብል ቁሩብ ተሪፍኒ ኣሎ። ኣታ ትዛረብ ዘለኻ ስቕ በል ጥራይ፣ ንቤት ከይትሕክያ ኣደይ ይብለካ ኣሎ፣ ካብዚኣ ጥራይ። ኣይኣምነካን እየ። ተረዲእካ ኣለኻ? ክነግረካ እየ፣ ውጻእ ጥራይ። ፋካ ገለ ዓይነት። ኣታ ወዲ ናሆ፣ ከይተባእሰና ግን። ዋይ፣ ዋይ፣ ተመስገን። ክገርመካ ኸ፣ ቱታ እንደ ጀሚረ ዘሎ ክዳውንቲ፣ ቱታ ኸ ገፊሕ እዩ። ስኢሉ ስለ ዝእክብ። ቱታ ክገብር እየ ድሕሪ ሕጂ። ጠዋል፣ ጠዋል። ክገርመካ ኸ፣ ክገርመካ ካልኣይ፣ ክገርመካ ካልኣይ። ምሽ ቀዳማይ ናይ ቱታ ገሪመካ፣ ካልኣይ ክገርመካ ኸ፣ ዶክተር ተሓዊእኻ ኢሉ። ተሓኪመ እንዴ? ኖርማሊ ገለ ገለ እኮ እዩ ንሱ ደኣ። ካብኡ ደኣ ክገርመካ፣ መዓሙና ገለ ክርእየልካ። በቃ ተደሒኪኻ ብለካ ኣለኹ። በዚ ኹምራ፣ በዚ ኹምራ። ኣይ፣ ትገርፎ፣ ጅንስካ ከተግፍሕ ኢኻ ብለካ ኣለኹ። ዋይ፣ ውትፍ ዓርከይ፣ ነብሰይ ክረኽባ እየ ሽዑ ማለት። ቀዛ ዓርከይ፣ ነብስኻ ትረኽባ ኢኻ። ቻው፣ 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 ነብሰይ ክረኽባ እየ ሽዑ። ዋይ፣ ኣኺፍካኒ ሕጂ። ዶክተር ካስ ነብሱ ነጊርዎ ትፈልጥ? ከምኡ ክብለኒ ጸኒሑ። ክትሓዊ ኢኻ ገለ ኢሉ። ቻው፣ ዶክተር መቸም ሽኮር እንድዩ። ፋል ከማን ገይርልና ኢኻ። የስ፣ ሕጂ ነብሰይ ረኺበያ። ኣጆኻ ናሆም ዓርከይ፣ ነብሰይ ረኺበያ ሕጂ። ዕሰለ ሆ፣ ዕሰለ፣ ዕሰለ፣ ዕሰለ በሉ፣ ግርማ ተዓደሉ። ዕሰለ ሆ፣ ዕሰለ፣ ዕሰለ፣ ዕሰለ በሉ፣ ግርማ ተዓደሉ። ወሰለ፣ ማሙሽ ዓስሪ፣ ወሰለ፣ ማሙሽ ዓስሪ። ሶዶ፣ ሶዶ፣ ሶዶ። ኳዕ መፀ፣ መፀ፣ ኣመሳ መስል ካብ ዱር ዝወፀ፣ መፀ፣ መፀ፣ ኣመሳ መስል ካብ ዱር ዝወፀ። ጋንዳ ዳሉ። ንእሽተይ ገዛ ገለ ዳሉ ይደለይ። ንመን? ንዓይ። ንስኻ ደኣ ኣብቲ ናይ ቀደምካ ቢያሳ ይስሓድር። ኣንካ ኢኻ ታደሉ፣ ንቡር ክፍትን እኳ ይደሊ ይብለካ ኣሎ። እንታይ? ክምርዖ። ንስኻ ክትምርዖ? ኦ። ገዛውቲ ዘይብልካ ደኣ ዳሳ ቤት ክትሰርሕ ኢኻ። ስላ ደሓን ኣብ ዝኾነ ንገብሮ። ሽማግለ ኸ በዓል መን ክትሰድድ ኢኻ? ኣለዉ ጀማዓ፣ በዓል ጥፍኖ፣ በዓል ጀኒኖ፣ በዓል ለገሰ፣ በዓል ሃምሲ። መዓት እዮም። ንዓይ ትጽውዓኒ መሲልኒ ነብስኻ ኣውጺኻ። ውይ ማሙሽ፣ ማሙሽ ክትምርዖ። ዋይ መርዓ ተደፊራ፣ ዋይ መርዓ ተደፊራ፣ መርዓ ተደፊራ። ባድላኸ? ብሕጂ ክከረባላ። ላምከ? ላምዳ ክምንድድ። ሕራይ እስከ። ዋይ መርዓ፣ ዋይ መርዓ፣ መርዓ። ዲጄ ዲኻ ክትገብሮ ዋላ ባንዲ? ባንዲ? ኣርባዕተ ሞንታርቦ ተኺለ ሪኢኻ ኣለኻ? ሰቐጥቀጥ። ቃውቃው ከብል እያ ገዛ። ዋይ ኮንፊደንስ፣ ዋይ ኮንፌቲ። እታ ጓል ሰብ? ንሳስ ብሕጂ እያ ክትመጽእ። እታ ጓል ሰብ ብሕጂ እያ ክትመጽእ? ብሕጂ እያ ክትመጽእ። ዋይ ደሉ፣ ደሉ ደኣ እዝንኻ መጻወቲ እንዲ ገይርዎ። ንሕና ከማን ብኽንደይ ቀይቀይ ተመርዒና፣ ስኻሲ ጓል ሰብካ ብሕጂ ንዓይ እዝነይ፣ እዝነይ፣ እዝነይ ክተጽምመኒ። ተዳሎ በል ከንጓዕጓዓካ። ከንጓዕጓዓካ ኣፍንጫ ኣፍንጫኻ። ደመቁ ዓይነይ፣ ከመይ ኣምሲኽን? ሃነይ፣ ከመይ ውዒልክን? ኡፍ። ኣቲ እንታይ ደኣ ኣምሲኺ? ዓንተወይ ምሽ ኣደይ ደመቀሽ ኣጥሕንለይ ኢለን ልኢኸናኒ። ኣደይ ጊደይ ከኣ ይርእየን። ናተይ ከኣ ንዕ ተማልእየን ኢለናኒ። ብዘይ ብኡ ኣብቲ እንዳ ጠሓኒት ምስ ከድኩ መዓት ሪጋ። ወዲኤ ከተዝሰልጠኒ ዓረብያ ክደሊ ገለ ሙሉእ መዓልቲ። እውይ ዝወዓልኩ። ጽቡቕ ጌርካ። እንታይ ደኣ ክስኺ? ሙሉእ መዓልቲ ዘን ክዳውንቲ ውዒለናኺ። ናትና ዳ እንታይ ሙሉእ መዓልቲ ከውዕላኒ? ኣነ ኸ እንታይ ደይ ገይረ? ናይ ኣደይ ሮማ ምስ ናይ ሰብኣያ ኩሉ ዘሎ ክዳውንቲ ሕጽብጽብ ኣቢለኒ። እንታይ ደኣ እሞ ሒዘዮ ከለኹ እስከ ዕወት ኢለ። ውይ መሓዛይ ጽቡቕ ጌርኪ ትጸድቂ ከማን። ናይ ትርሓስ ከኣ፣ ትርሓስ እዛ ሓራስ ንዓኣኸ፣ ውይ መዓት ኣጋይሽ መጺኦማ ገዓት ክገብር፣ ቡን ከፍልሕ፣ ገለ መለ ሙሉእ መዓልቲ ከይተረድኣኒ ውዒሉ። ሕጂ ከማን ቲተይ፣ ቲተይ ችነይ ቡን ተዘይትገብረለይ እሞ ርእሰይ ኣይመዓልኩን በቃ። ጽቡቕ ጌርኪ መሓዛይ፣ ጓል ማርያም እንድያ። ተሩታ ክብላ። ኣርስዕያ እንዶ፣ ሙሉእ መዓልቲ ቁንጭ ክትብል ልበይ ኣጥፊኣትለይ ውዒላ። ኣኽፊእኺ ዝብላ እምበር ስኢና። ዋ፣ ቁንጭ ጥራይ ዘሎ ዘረባ በቃ ካልእ የለን። ናናይ እሞ ናእቶ እዚ ኸዓ ኣነ ከውፀልኪ። ባይ ጽንሞ። ናናይ መሓዛይ ማለት። कभी कभी मेरे दिल में आया रबा है। मेरे ये तुमको ኣታ በረኺ እንዳታዝ። ዎ በረኺ! በረኹ! ኣሞ! መርሓባ በረኺ ወዲ ሹቕ። ኢዛ በረኺ። ዳይ ክነሓተካ ኢልናስ ህልም ኢልካ ጠፊኻ። ተሻቒልና በስ፣ ከምዚ እውን ደላ የለን። ናይ ሓዝኩኻኒ፣ ስማዕ እንተ ግዳ። ገለ ናይ ብርሃነ ዓረብያ በዚ ረኣኻያን? ንዓ ክናዲ ኢለ መጽየ። ኣቐሚጠያ ኣለኹ ኣነ። ግርም፣ እስኻ ዲኻ ትሚሚ ትብሉኻ? ማሙሽ፣ ማሙሽ። ኣብኡታት እዩ ግን ሚሚ ገለ መለ። ሕራይ ጽቡቕ። ያ ባባ ብርሃነ ሳይለንት ኮይኖም ማለት ድዩ ሕጂ? እንታይ ኢኻ ሳይለንት? ከምዚ ሰብ ኣለካ ምሽ ዘይምዝራብ ዓይነት። እንታይ እሞ ጽቡቕ ረኺብልካ ኢኻ? ኖም ደሓን ዶ ኣይኮነን? ቁሩብ እንታይ ሓሾ? ናም ሓወይ ተረፎ የብሉን ጥራይ። ኣቡነ ፊልጶስ ተስፋ ገለ የብሉን። መዓንዱ በቃ። እንታይ ሒዝካ እሞ ተስፋ ክግበር ኣንታ ወደያ? ብልቢ ርሒቐዮ ከም ዝጸናሕኩ ርኢኻ ኣለኻ። ምስ መጻኹ እየ ፈሊጠ። እዚ ኩሉ ብሰንኪ እታ ዶና ድዩ? እታ ምስኡ ትኸይድ ጓል? ዕዳግ፣ ዕዳግ ኣታ ወዲ፣ ኣይተልዕለለይ እዛ ጓል እዚኣ። ከይደ ብዝጋምቤልካ 52 ግዜ ዘየልዕላ። ኣለካ ምሽ? ከምዚ ሕልኮ ዲኹም ገለ ትብሎ? እዚ ኩሉ ነብሲ ንምንታይ ዶ ኮነናይ? ክብላት እምበር። በራኺ፣ ንባባ ብርሃን ኣብዚኣ እየ ክሕሶ። ርኢኻ ኣለኻ? ከይደ ከም ዓካት ክኹልላ እየ። ጠረብ ጠረብ ሰብ ክስኪ ሕጆኻ። ገራሚ ኢኻ ብኣይ። ክላት እምበር። እዛ ኩላ ዘረባ ክትውድእ ከማን ላህሊካ ዘለኻ ሓይልኻ ወዲእካ ትኸውን እምበሪ። ሆንሱ ደኣ ሙሉእ መዓልቲ ከማን ከዕልል ውዒለ ረሸሽ ኢሉ። እሞ ዕርፍ። ደሓር ከኣ እዚ ነብስኻ ተሪር ዝመስል ሰብ ከይትሃሲ፣ ኣብ ሓደጋ ከይትኣቱ። እዎ እንታይ ደኣ፣ ናብ ኣምላኽ ንጎ ንጎ እሱ ኢና ንልምኖ ዘለና። እዚ ቅልጽም እዚ ገለ ከይፈጥር እዩ ስግኣትና። በራኺ፣ ገንዘበይ እኮ ኩሉ ብኻሕሳ እየ ወዲኤዮ። ኣቦይ በል። ዓይኒ ብርከይ። ርኢኻ ኣለኻ፣ ሓንሳብ ጠምጢመዮ፣ ማስሺ፣ ብሸረር፣ ከም ቬንቲሌተር እንዳኹለልኩ፣ እንዳኹለልኩ ገዛውቶም እየ ዘላልዮም። ተሓሪቐ ይምለስኒ። ሆይ፣ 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 ንዓ በል፣ ንዓ፣ ንዓ ግደፎ። ሸለል በሃሊ ኩን፣ ኣብ ከብድኻ ኣይተእትዎ። በቃ መኺነ። ሽወሀት ተቓጢምና ርኢኻ ኣለኻ፣ ግረሲኒ ገለ መሲገሎም ክኸይድ። ስኻ ቅሰን ኮይዞ፣ ዝኸባበኻ ሜዳ ይጆኻ። ድሕሪ ሕጂ ግን ዝኾነ ነገር ተመጺኡ በራኺ፣ ናባይ ኢኻ ትርጅዖ። በታ ቦታ ዓድኹም ሒዘካ ኣለኹ በራኺ። ከይደ በረኻ። ሰይማንታ። ሸቓ ኣበይ ድር? ሸቓ፣ ኣብዚኣ ርስኹም ሸቓ? ኣብቲ ኣለካ። ኣብዚኣ? ጽቡቕ። ኣብዚኣ፣ ኣብዚኣ ሸቓ። Thank you። ኣንቲ ወደይ፣ ማራ እንዲኹም ኣብዚሕክዮ። ጃናኪ ከይዕዘበኪ። ኩሉ ሰብ ናባኺ ክጥምት ነይሩ፣ ኣንቲ ወይ ርኢኺ? ሓፍተይ፣ እንታይ እሞ ክገብር? ተደኒሱ ክሪኦ ከኣ በቃ ከም ገለ ኮይነ ከብደይ ምኽኣል እኮ ስኢነ። ወደይ፣ ተረዲእናኪ እኮ። እትገብርዮ ዘለኺ ግን ተረዲእኪ ግበርዮ ኢና ንብል ዘለና። ኩሉ እኮ ምሽ ተረዲእናኪ። ሕራይ ወይ ኣነ እንድዒ ብልቢ ስለ ዘፍቅሮ በጃኻ ምኻድ ስኢነ ኣለኹ ኣነ። ንዓና እባ ከኣ ተረድእና። ንሕና እሱ ተረዲእና እኒና ምሳኺ ኮተት ክንብል ንውዕል ዘለና። ኣታ ሩታ ከኣ ተትጸንሕ በልለይ በጃኺ ኢለ መንገዲ ተሓቢና። ውይ፣ ተትጸንሐና ወምዛ ዘለና ይደኽምሲ። ሩታ ድማ። ጸሓይ እንዲኻ በርቲዓ። ውይ። ብድኻም ሞይተ። ክትበርትዕ ዘላ እዛ ጸሓይ። ጸሊምቲ። ኣታ ነውሪ ሕማስማ ክላበሎ ሰብ ካብ ምብላዕ ኣሱ። ሩታ። እንታይ ደኣ? መጺኽን? ኖ፣ ኖ። ብሕጂ ኢና ክንመጽእ። መሊሰ ኢልኪ ኢኺ። ቡን እንዶ ግዳይ ኣፍልሕልና። ካብ ዘረባስ ንሱ ይሕሸና። ኣይሰለጠክን ድዩ ሎምኸ? ዕሚም ትብላ ዘለኻ። ኢለ እኮ እየ። ኮለል ፋይዳ የብሉን። ኣስታሕሚልክን ገዛኽን ኮፍ በላ ኢለ። ማጅላውያን ግን ምስማዕ ኣቢኽናን። ዘይትፋርግ እናቴ። ተኾይነ ኢልኪ ጀላዕላዕ ትብል ዘለኺ። ዝጅላዕ ጽላእ ሩታ። ንስኺ እምበር ንዓይ ሸለል በልኒ ሊድያ። እሞ ዘይስክትቲ መሓዛይ። ጽቡቕ ከም ዘየላ እናረኣኽያ። ደሃይ እኮ እየ ዝሓትት ዘለኹ። ደሓር ከኣ ኬፍ ዘይሃበኒ ነገር እንተሎ ክዛረበሉ መሰለይ ይመስለኒ። ሕራይ፣ እንታይ ሓድሽ ነገር ስለ ዘሎ ኢኺ? ጽብቕትን እዋናዊትን ሕቶ። እንታይ መስለክን ዝተሓፈርክን ዝተናፈቕክን ኣሕዋተይ? ኣይትላገጽ እሞ። ናብ ትብልዮ እንዶ እተዊ። ኣርእስተ ዜና ገዲፈ ናብ ዝርዝር ክሓልፍ እየ። ብመጀመርያ ነዚ ዕድል ዝሃብክናኒ ብልቢ ከመስግነክን እፈቱ። ሩታ! ኣይጨድርለይ ሚሊ። እንታይ ክብል ከም ዝደለኹ ይፈለጥክንን ማለት ድዩ ብላዕሊ ትኾናለይ? ተንፈልጥ፣ ምሳኺ ገርነውነው ክንብል ግዜ መጥፋእና። እንታይ ኢኽን ክሸናንጋኒ ትፍትና? ንጎ ንጎ ዘኽዘኽ ምባል ዘምጽኦ ፋይዳ የብሉን። ፍሬኖ ሒዝክን ገዛኽን ኮፍ በላ ኢለ። ፍሬኖ ተተበቲኹ እሞ እንታይ ይግበር? ሸታሕታሕ ኢልክን ከ እንታይ ኢኽን ከተምጽኣ? ሩታ! ሽመይ ይፈልጦ እየ። ካብ ንኽትምልስለይ ትቀዳደሚ፣ እንታይ፣ ስለምንታይ ይዛረብ ኣለኹ ከተጽንዕኒ ፈትኒ። እዚ ጉርምሪም እኮ ቀኒኽሊ ኢኺ። እንታይ ክትውስኽና ኢና መጺእ ኢልና ክንሰምዓኪ? ትገብርዮ ዘለኺ ጽቡቕ ከም ዘይኮነ ክሳብ ዝርድኣኪ። እቲ ዘይግበር ኣብ ዝሓለፈ ዝገበረቶ እያ። እንታይ ስለ ዝወሰኸት ኢኺ ሕጂ? ብዙሕ። ገለ ካብኡ። እዚ ፈትየዮ ዶ? ልበይ መሺጡኒ ዶ ትብል ዘላ ወዲ? ሽም ኣለዎ? ኣብ ኢድካ ተወቀጦ በልዮ። እሞ እቲ ወዲ ሓንሳእ እሞ ወሊደ? ከምቲ ኣብ ልባ ገምሻሕሻሕ ዝብል ዘሎ። የስ። ኣብ ልቡ ቦታ ክትረክብ ደይኮነን ትደሊ ዘላ? ንኻልእ ዝገልጽ ትግርኛ ተዛሪበ ድየ? ሶ፣ ኣብ ልቢ ሰብ ቦታ ክትረክብ ብሜላ እምበር ብጸደፍደፍ ኣይኮነን። ጅሩ ክትፈትዊ? ኣነጺረ። ትኾልሊ ኣለኺ እምበር። ግደፋና እንዶ። ፈኾስኮስ ኣይትበላ ርዝን በላ እየ ዝብል ዘለኹ። ሓደጋ ወሪድዎ ሕክምና ክንበጽሖ ስለ ዝኸድና ድዩ ንተግባራትና ፈኾስኮስ ዝብል ሽም ተዋሂቡ? ክበዝሕ ከሎ ትርጉሙ ይቕየር እዩ። ዋታ ኣነ ገለ ክሰሚዐ ይፈትወኩ እየ። ንሱ ግን ኣይፈልጠክን እዩ። ኣቲ ጓል! ዘይፈልጠካ ሰብ ክመላለሰካ ከሎ። ካብ ዜሮ ተበጊሱ ስለ ዘይመጸካ፣ ገለ ኣለዎ ኢልካ ኢኻ ትጠራጠር። ሕጂ ንኸይጥርጥረንስ ናብኡ ምኻድ ከቋርጾ ዲኺ ትዛረብኒ ጸኒሕኪ? ጓል ኣደይ፣ ብኻ እዛ ዘረባ ቅድሚ ኩሉ ቀዲመያ። ኮለል ከመን ክብለልኪ? ደሓን ኮለል ኣይሕሸኒ። ዋ፣ ስምዕኒ እንዶ፣ እንታይ ዝገበርክዎ ገበን ኣለኒ ድዩ ከይጥርጥረኒ ዝፈርሕ? ብጋህዲ ክርድኣለይ ዝደለኹ፣ ዘፍቀርክዎ ወዲ ዶ ኣይኮነን? ከም ዝፈትወኪ ንኸይፈልጥ ደኣ፣ ኣብ ቦታ ስርሑ ከይድኪ ዶ ፈኾስኮስ ትብሊ ነበርኪ? ዝተዓጽወ ፋይል እባ ኣይትገንጽልዮ። ሚሊ፣ ንዓይ ዋህዋህ ካብ ትብልኒ፣ ነቲ ናይ ቅድሚ ሕጂ ፓርት 2 ትገብራሉ ከም ዘለኽን ኣስተብህሊ። ኣታ ሓሚመ እኮ ኢና ክንበጽሖ ኸይድና። ቅድሚ ሕጂ እውን እንዳሰርሕኪ ከይድክዮ። ስለዚ ድብረት ዘይብልኪ ሚዛን ቀጠፍ ምዃንኪ እምበር፣ ኣፍቂርክዮ ምንባርኪ ኣይተረድኦን። ሕጂ እውን ክትበጽሕዮ ዘይኮንኪ፣ ክትላገጽሉ ከም ዝመጻኺ ክርድኦ። ቆልዓ ኣይኮነን ኣቲ። ዋላ ዓበይ ይኹን፣ ክርዳእ ከም ዘይክእል ባዕልኺ ዝነገርክና ጠባይ እዩ። በሊ ደላይት እንተ ዓባይቲ ክኾን ከኣ ከይትጽበዪ። ክሳብ ዝርዳእኒ ከኣ ንግሆን ምሸትን ዘኽዘኽ ከም ዘየቋርጾ ክትርድእለይ ከኣል። ኣቲ ጓል፣ እስከ በጃኺ። ሓንሳእ ዶ ክረኽበኪ? ኢንተርቪው እንዳተሓጎስኩ እምበር። ናበይ ደሊኺ? ዓርከይ ክርኢ፣ ቁሩባ፣ ዓርከይ ክርኢ፣ መታዓይተይ ጓል፣ ቁሩባ፣ ሰብ ከ እንታይ ክብለና? ዓርክና ክርኢ። ኣቲኻ ዘየድልየካ ምዝራብ ትገድፎ ተኾንካ፣ ጠዋሊ። እንታይ ኢኺ ፎርማ ስኢንኪ ንስኺ? ንዓይ ዲኺ? ምሳይ ዘለኺ ንስኺ ዘይኮንክን። ፎርማ ዝብል ቋንቋ እምበር። እዋ፣ ሕማቕ ከም ዘላ እናረኣኽያ ትውጭጭላ ዳ። ሚሊ ዋላ ንስኺ ዲኺ ዘይተረዳእክኒ? እንታይ ዝርዳእ ተዛሪብኪ? ሕምስምስ ኢላ ኣፍቂራ እናረኣኽያ ከምዚ ዓይነት ካምሲን ዝኾነ ሕኪ ኣገዳሲ ድዩ? ጓል ኣደይ ኣይተርሕቕኒ እባ። ሊድያ እኮ ሓፍተይ እያ ንዓይ። ባዕልኺ ኢኺ ትነፍጺ ዘለኺ። ልባ ክሃድእ ኣብ ጎና ኣብ ክንዲ ትኾኒ፣ ነንዝገበረቶም ንኣሽቱ ፋውላት እናደማመርኪ ሑሕ ትብልያ ኣለኺ። ሚሊ ትወጭጪ። ተረድእኒ። ኩሉ ዝገብሮ ንጽቡቓ እዩ። ኣበይ ተቐሚጡ ዘሎ ጽቡቕ? ምፍቃር ጌጋ ኮይኑ፣ እሞ ኸኣ ብኣኣ ከም ዝተጀመረ፣ ኣኣብ ዘምጸአቶም ሕክያ ኔጌቲቭ መልሲ ትብያ ኣለኺ። ሚሊ ምሳይ ትኾኒ የለኽን። ኣወድእኒ ቅድም። ስምዒት ሰብ ምንዓቕ ናይ ዘዕበየና ገዛውቲ ባህሪ ኣይኮነን። ይትረፍ ነዚ ኣምላኽ ዘፍቀዶ ፍቕሪ ጌጋ ተገይሩ እውን ቅድም ሰሚዕኻ ኣወዲእኻ ኢኻ ጌግኡ ትነግሮ። ምስሊ ገዛውትና ናባኺ በጺሑ ከይሃስስ ተጠንቀቒ። እንታይ ክትዛረቢ ዘለኺ? ካብ ዘዕበየና ባህሪ ገዛውቲ ወጻኢ እንታይ ዝገበርክዎ ጌጋ ኣሎ? ንዘፍቀረ ሰብ ኣብ ልዕሊ ጭንቀቱ ጠንቀላዕላዕ ኣይትብለሉን ኢኻ። ሊድያ ኸኣ ፍቕሪ ዘይንሳ ኣምሲልዋ እምበር ንነብሳ ኮይና ንኻልእ ትእርም እድብቲ ምዃና ኣይትረስዒ። ኣነ እውን ፍቕሪ ምዃኑ ተረዲኡኒ እየ ብልባ ከይጻወት መዓልታዊ ኣቴንዳንስ ዝወስደላ ዘሎ። እሞ እቲ ፎርማ ኣይከኣልክዮን። ሽው ሽው ትብሊ ኣለኺ። ንሳ ድምጺ እምበር ቃላት ትሰምዕ የላን ካባኺ። ብትግርኛ ደይኮንኩን ዝዛረባ ዘለኹ። ሽጣራኺ ቆለበቶን ሩታ። ምኽርኺ ብእዝና ኣይኣተዎን። ዝስማዕ የለን ጁልጁል ጥራይ። በቃ። ኣስታሕምሊ ርእይቶኽን ሕጂ። ከምኡ ንበላ ዝበለ ሰብ የለን። እቲ ትብልዮ ነጽርዮ። ብዝርዳኣ ቃላት ኣውጽዮ ንብለኪ ኣለና። ሚሊ። ሕጂ ንእቶ። ኣይንኣቱን ኢና። ስለምንታይ? ሓሳበይ ከይተረዳእኪ ናብ ትኸድዮ የብልክን። ሩታ። ዋላ ከም ፑሽኪን ኣብዚ ነቒጽና ንንበር፣ ከይሰማዕክኒ ኣይትኣትውን ኢኺ። ግዜ እኮ ኣይተወደአን። ልዕሊ ዓቕመይ ሓሚመ ኣላ ክንሰይ፣ ከም ዘይተሰማዕኒ ጌርክን ክትወስድኦ ከለኽን፣ ካብዚ ዝዓቢ ምውዳእ ግዜ የለን። መሓዛይ ኣይተካብድዮ ኢና ንብል ዘለና። ኣይምልከተክን እዩ፣ ኣይተሰማዓክን ዝብል ቋንቋ ኣይወጸናን። እንታይ ደኣ ትብላ ኣለኽን? ሕዝኒ። ወላ እቲ ትብልያ ንዓኣ ዘገድስ እንተኾነ፣ ልዕሊ ነብሳ ኣፍቂራ ሕማቕ ስለ ዘላ፣ ንኽትርደኣኪ ብቕልል ዝበለ ሽጣራ ጌርኪ ረድእያ። ክንተሓላለ ኣለና እምበር፣ ከመይ ደኣ እሞ ክኸውን? ዝሓዋወስኩዎ ሓሳብ የብለይን። ንኸይግጥማ እቲ ዘለዎ ሕባ ውሽጣ ትሸንጎ እየ ዝብል ዘለኹ። ደሓር ከኣ ወዲ ናይ ፍቕሪ ምልክታት ተርእኢልካ፣ ዋና ገዛኻ እዩ ዝቕየር። ኣብ ኬፍ ዝሃቦ ክራይ ልቢ እንዳወሰኸ፣ ሰላምካ እዩ ዝኸልኣካ። ስለዚ? ስለዚ ደልያ ከም ዘይደለየት ኮይና ትቕረቦ። ንጎ ንጎ ናብ ከባቢኡ ተርሞስሞስ ምባል ተቋርጽ። ሩታ፣ ጥዑም ቃላት ተጠቀሚ። ኣብኡታት የለኹን። ሓንሳብ ኣብ ሕክምና ከይዳ ሓልዮት ኣርእያታ እያ። ንዓኒ ዝገበረቶን ክዝክር እንተኾይኑ፣ ገዛ ኮፍ ኢላ ግብረ መልሲ ትጸበ። ሕጂ ክትኣትዊ ትኽእሊ ኢኺ። ዕምበባ ከምጽእ እየ። ቤቲ፣ ቤቲ፣ ከመይ ሓዲርኪ? ኣምላኽ ይመስገን። ደሓን ዲኻ? ከይስእነኪ እናተሰከፍኩ እየ መጺአ። ንግሆ። እወ፣ ወጺኺ ከይጸንሒ ብዙሕ ግዜ ኢና ኸኣ ተመሓላሊፍና። ቴሌፎን ከይድውል ከኣ። እወ፣ ሓቅኻ። ሞባይል የብለይን። ቀለብ ኣኽብድ ኢልና ኣቋሪጽናዮ። ንሓደ ክንድኡ? እቲ ዝሓትት በዚሑ። ካርዲ ሞባይልን ከብዲ ዘይሓወይን ተጠማሚተን ትንፋስ ዘለዎ ስዒርና። ቤቲ፣ ስቕ እንዳመረጽኪ ሓደ ሓደ ግዜ ክብድ ዝበለ ዘረባ ትፍኒ ኾንኪ። ካርዲ ሞባይልን ከብዲ ስየ ሓወይን። ስቕ እኮ ቅድሚ ዝኾነ ኣጋጣሚ ዘላ እያ። እቲ ኣጋጣሚ ተወሊዱ ጾር ምስ ኮነ ግን እታ ስቕ ስቕ ምዃን ትገድፎ። ሽዑ ሓወይ ዶ ዓለም ክርኢ ዶ ክረአ ዝብል ኣማራጺ ዘጥምጽኻ። ያ ተረዲኤኪ፣ ብኸምኡ እውን እየ መጺኤኪ ቤቲ። ግዳ ክትመላለስ ኣጨኒቕናካ። ባዕለይ ዘምጻኽዎ ሰበብ ዶ ኣይኮነን? ሓደጋ ሰይጣን እዩ ዘምጽኦ ሜሮን። መን ምስ ጸውዖም? ደሓን ኣይትሰከፍ። ማህረምቱ ደሓን እንተዝኸውን ክረግእ ሓይሊ ምረኸብኩ። ክድቅስ ክትስእ ክቕጀለኒ። ከምዚ ኢልካ እውን ተምጽኦ ስለ ዘየለ ስቕ ምባል እዩ ሜሮን። ሱቕስ ወላ ከይፈተኹ ምኸኣልኩዎ። ነድሪ ሊንዳ ሓፍተይ ግን ዕረፍቲ ክበኒ ኣይከኣለን። ኣተኹ ወጻኹ ድቃስ የለን በቃ። ካብቲ ሓደጋ ዶ ከፊኣትካ? ቆይቂ፣ ከምኡ ዓይነት የለን በቃ። ከረድኣ ተደለኹ መፈግፈግ ስኢነላ። ደሓን፣ እቲ ምቅርራብ ናይ ከምኡ ገይርዋ። ሓይሊ ምቅርራብክን እውን እዩ ኣነ ቀሪበ ክሓተኪ ገዲድኒ ዘሎ። ግን ቤቲ ክፈልጦ ዘለኒ ነገር ኣሎ መስለኒ። ደሃይ ናሆም ደኣ ዝኣኽለካ ሓቲትካሉ እንዲኻ። እቲ ሓደ ደኣ። እቲ ሓደ ማለት? ዓቢ ሓውኺ እዩ ቤቲ። ዋላ እቲ ሓደጋ ከይመጸ እንተዝተርፍ ኣብ ትደልዮ ክሕግዘኪ ግቡእ እዩ። ኣይተረዳእኩኻን። ንዓይ እውን ሊንዳ ሓፍተይ ደጋጊማ ምስ ተዛረበትሉ እየ ተረዲኤ። ኣጆኺ ኣይትሰከፊ። ግን ከምቲ ንዓኣ ተረዲእዋ ዘሎ ኣይኮነን ተረዲኡኒ ዘሎ። ሜሮን፣ ክኸይድ ዶ ሰዓት ኣኺሉኒ ኮይኑ? ቤቲ፣ ሓሳብኪ ስለ ዝተረዳእኩ ክሕግዘኪ እየ እኮ መጺአ። ይቕሬታ ሜሮን፣ ሕጂ ብጀካ ጥዕና ናሆም ናብ ንቡር ንምምላስ ይትረፍ ምሳኻ ምስ ነብሰይ ዝዛረበሉ ዋላ ሓደ ጉዳይ የብለይን። ሕጂ ክኸይድ። ብሩኽ መዓልቲ። ዝኾነ ፍጡር ኣብ ውሽጡ ኣምላኽ ዝሃቦ ሓደ ዓቢ ጸጋ ኣሎ። ንዓኣ ደልዩ ኸኣ ክነብረላ ኣለዎ። ናሆም ከኣ ሓደ ካብ ወዲ ሰብ ስለ ዝኾነ፣ ነቲ ኣምላኽ ዝሃቦ ጸጋ ኣብ ውሽጡ ደልዩ ክረኽባ ኣለዎ። ረኺቡ መታን ክዕወተላ። ደላይ ነብሱ። ቤቲ፣ ክሕግዘኪ ክእል እየ መስለኒ።